ግሩም። ሰላም ሰላም፣ ከመይ ትኾኑ? ታደሓን ዘለኹም? እቺ ወዲ ከምቲ ልሙድ ከዓ ሓበሻ ኤዱኬሽን ሎማዓንቲ ናይ ምሸት ኢና መፂናኩም ዘለና ወይ ከዓ ናይ ለይቲ፣ ከባቢ ሰዓት 1:20 ናይ ለይቲ ኣሎ ብኣና ማውንቴን ታይም ማለት እዩ። ሶ ያ ነቶም ደቂስኩም ዘለኹም ሰናይ ናይ ሕልምን ናይ ድቃስን። ያ ኣብ ኣርእስትና ትሪእዎ ዘለኹም ኣሕዋት፣ ኩሉ ሻዕ ፖለቲካን ኢኮኖምን ብሓንሳብ ዝኸይድ እዩ። ሶ ነቲ ኢኮኖሚ ሞስትሊ ፖለቲሽያን እዮም ራን ዝገብርዎ። ሶ ብዛዕባኡ ኢሳያስ ኣፈወርቂ ዝበሎ ኣሎ እሞ ካበይ ከም ዘውፅኦ እቲ ነጥቢ ናብኡ ኢና ክንከይድ። እንታይ እዩ ዝብል ዘሎ? ቁሩብ ኣገዳሲ ነጥቢ እዩ። ምናልባት ንብዙሓት ሰባት ኣብዚ ምምፃኣ ንምንታይ ገለ ክትብሉ ትኽእሉ ኢኹም ኣብቲ ርእይቶ። ግን ኣሕዋት፣ ሓበሻ ኤዱኬሽን ኣይነው ኤዱኬሽን እዩ፣ ትምህርቲ እዩ። ምስ ትምህርቲ ከዓ ብዛዕባ ቁጠባ እንድሕር ተኣሰር ኮይኑ ከዓ ኣይነው እቲ ብዛዕባ ፖለቲካ እንተልዩ እውን ከነምፅኦ ክንግደድ ኢና። ስለዚ ኣይ ሆፕ ሶ ትምህርቲ ክሳብ ዝኾነ እታ ጉዳይ እውን ክትመሃሩ ኣለኩም። እቲ ዝብሎ ዘሎ ኣማውንት ትኽክል ኣሎ ድዩ፣ እንታይ ከምፅኦ ናብኡ ንምባል እዩ። ንእሽተይ መሰጋገሪ ሙዚቃ ክንገብር ክሳብ ሰባት ተኣኻኸቡ። Let's move forward, my friend. ኣሜን። ግድንን ካብ ኮነ ኣጽናቲኻ ንምጽናት ብትኽእሎ ምርብራብ ድሉው ዲኻ መንእሰይ? ኣይትብል እንዶ ወለቕ ዘለቕ ትርዕ እንዶ ንምልዛብ መጥፊኢኻ ምስ ጠፍአኸ ካብ ሕሉፍካ ዶ ትመሃር? ድሉው ዲኻ ንምክብባር? ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም ብሕልና ዶ ትምእዘን? ኣይ፣ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይሮ ህይወት ዕቋራሓት ክትከውን ዝዘበቦ ክናገር ንፍቕሪ ምክብባር በዳሂ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ? ኣኻ ናና ናናኔ ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ? ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብሎ ዶ ትፍጽሞ ኣብ ግብሪ ኸ ከመይ ኢኻ ኣብ ባይታ ይትረፍ ኣብዚ ጽንኩር እዋን ተባሂልካ ግቡእ ግበር እምቢ ከይትብል ይስከፍ ነጻ ኮይንካ ነዛ ብሰላም ሒድካ ምንባር ስክፍታይ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቀያርን ፈላልን ከም ዝኾንካ እወ ተኣምን ዶ ትትስፈ ዶ ክትስየ ትብል ካብ ውድቀትካ ኣለካ ዶ ዛንታ ኣለካ ዶ ኣበይ ነይራ ኣበይ ኣላ እስራኤል ኣብነት ትኹንካ ኣበይ ኣላ ባዕላ ኮይና ዝኾነት ንዓኻ እሞ ንስኻ ንስኻ ኸ ድሉው ዲኻ ኣብነት ንምዃን ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን? ላሊሎ። ድሉው ኩን መንእሰይ ስክፍታ የብልኮ ተጸባይለካ ምድሪ ዝጸልመቶ ተስፍኡ ክብርኽ ዘሎ። ኣባኻ እዩ ትጽቢት ለይቲ ንምውጋሕ። ድሉው ኩን ወድደይ መራሒኻ ምራይ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ጽባሕ ብዙሕ ከይትኸፍል፣ ገለ ግበር ተጋላገል። ዋጋ ዕዳጋ ኣቲኻ፣ ባይታ ዘቢጡ ክብርኻ። ሎሚ ድሉው ተዘይኮይንካ፣ የሰክፍ እዩ መጻኢኻ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ዋጋ ዕዳጋ ኣቲኻ፣ ባይታ ዘቢጡ ክብርኻ። ዝወፈረ ክምለስ እዩ ተባረሪ፣ ዝሓዘነ ክድበስ እዩ ዝባሃይ፣ ዝሓመመ ክፍወስ እዩ ዝማስን፣ ዝደነነ ክጸንሕ ዝቓዝን፣ ዝፈረሰ ክጽገን ዝዓነዊ፣ ዝሓረረ ክትጥዕ እዩ ዝቐሃመ። ላሊሎ፣ ላሊላ። ኣለኹ በል ወበል ስክፍታ ገጥሞ፣ ተጸባይ ለካ ምድሪ ዝጸልመቶ፣ ተስፍኡ ክብርኽ ተዳልዩ ዘሎ፣ ጭራ ክፈጥረሉ ይጽበየካ ኣሎ። ኣባኻ እዩ ትጽቢት ለይቲ ንምውጋሕ፣ ድሉው ኩን ወድደይ መራሒኻ ምራሕ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ጽባሕ ብዙሕ ከይትኸፍል። ገለ ግበር ተጋላገል። ዕዳጋ ዲኻ፣ ባይታ ዘቢጡ ክብርኻ። ሎሚ ድሉው ተዘይ Why is this? Okay. ያ፣ እታ ኮኔክሽን በራዕራዕ ትብል ኣላ፣ እንታይ እያ ኮይና? ስለዚ ንሳ እውን ኣይፈተወታን ይመስለኒ። ብዝኾነ ኣሕዋት፣ ከመይ ትኾኑ? ከመይ ኣለኹም? ከምቲ ኣብቲ ኣርእስትና ትሪእዎ ዘለኹም፣ ኣብ እቲ ናይ ጽምብል ናይ ናጽነት ዝበሎ ዘረባ እዩ። ክሳብ ሕጂ ኣንዊሕና ሒዝናዮ ጸኒሕና፣ ኣጋጣሚ ጣዕመና ክንምልሰሉ ነይሩና። ግን እንታይ ኢሉ ክንሰምዖ ኢና፣ ካብኡ ኢና ንሕና እቲ ሪፍሌክሽን ወይ ከዓ ሪኣክሽን ክንገብር ማለት እዩ። ብትኽክል ድዩ እቲ ዝብሎ ዘሎ፣ ሓቂ ድዩ? ካበይ ከምፂእዎ? ዋ፣ ሎሚ ኢንተርነት የለን ድዩ ኣብቲ ከባቢኡ? ወይ እውን ሓበሬታ ጠቕላላ ድዩ ዘየለ? ማዕረ ክንድኡ ድኻ ነቲ ህዝቢ ምትላል ድኻ ትብሎ፣ ወላ ከተታልሎ ዘለካ እንታይ እቲ ነጥቢ? ሶ እዚ ግን ክንብል ከለና ሓበሻ ኤዱኬሽን ኩሉ ሻዕ ኣሕዋት እቲ ኢኮኖሚ ኤንድ ፖለቲክስ ብሓንሳብ ስለ ዝኸይድ ገለ ትንክፍ ከነብሎ ከለና ንገለ ሰባት ሕማቕ ስምዒት ክስምዓኩም የብሉን። እቲ very truth ክሳብ ዝኾነ እቲ ሓቂ ከነምፅኦ ኢና ማለት እዩ። እቲ ሓቂ ሓቂ ዝያዳ ኣብ ናይ ኢኮኖሚ እንድሕር ኣትዩ እምበር ኣብቲ ንገብሮ ካልእና ኣብ ካልእና እዩ ዘሎ ማለት እዩ። ኣብዚ ግን ኤዱኬሽን ክሳብ ዝኾነ ሓበራዊ ንዝኾነ ትምህርቲ ኢና ክንምህር ሓበሻ ኤዱኬሽን። ግን እታ ኣብኣ ዝበላ ነጥቢ ኣቐዲምና እውን ንዛረበላ ስለ ዝነበርና፣ ብዛዕባኡ እውን ሞር ስለዚ ኣፍልጦ ወይ ከዓ ሰርች ስለ ዘለና ሓበሻ ኤዱኬሽን ኢና መፂና ዘለና። ስለዚ ከምቲ ልሙድ ናብቲ፣ I don't know፣ ኢንተርኔተይ ቁሩብ ሽግር ይገብር ኣሎ። ናብታ ንሱ ዝበላ እሞ ክንከይድ፣ ካብኡ እንታይ እዩ ብትኽክል፣ ከምኡ ድዩ፣ ከመይ እዩ እቲ ዕዳ ዝበሃል እውን ንእሽተይ ተዛሪብና ኣለና፣ ብሕጂ እውን ክንዛረቦ ኢና ማለት እዩ። Alright, let's move forward ናብታ ንእሽተይ ላይብረሪ ዘላ ቪድዮ እሞ ክንከይድ፣ ካብኣ ኢና ክንብገስ፣ ንዓ ኢና ጣሽ ክንገብራ። ሶሪ፣ ብፌስቡክ ነመሓላልፎ ኣሕዋት፣ ፌስቡክ I guess ጠጠው ኢሉ እዩ ዘሎ። እንታይ እዩ ኮይኑ ፌስቡክ ኣቢልና ኣሎ። ቅረታ፣ ላይቭ ብፌስቡክ ኣይትከታተልዎ። Somehow something not right፣ ፌስቡክ ኤረር ገይርና ኣሎ። ስለዚ ኣብዚኣ ኢና ከነመሓላልፋ ማለት እዩ። Yeah, let's follow. ብጸቢብ ኣብ ባሕሪ ደቡብ ቻይና፣ ብገፊሕ ከኣ ኣብ እስያ ቻይና ንምድራት ዘኽእል ኪዳናት ንምፍጣር ዘካይድዎ ህቀናታት ግሁድ መርኣያ እዩ። እዚ ዝብሎ ዝጸንሐ ንኤሜሪካ እዩ ዝወቅስ ዘሎ። እቲ ኣብ ልዕሊ ቻይና ትገብሮ ዘላ ኤሜሪካ እዩ ዝዛረብ ዘሎ። ኦኬ፣ ራይ ንቐጽል። ብዓቢኡ ግን ዝዓበየ ስግኣቶም ቁጠባውን ቴክኖሎጂያውን ዕብየት ስለ ዝኾነ፣ ነዚ ዓቕሚ እዚ ንምድራት ዘዋድድዎ ዘለዉ ሓጹራትን እገዳታትን ጫፍ እምባ በረድ እዩ ክበሃል ይከኣል። Alright. Of course ኣሕዋት፣ እንታይ እያ እታ ነጥቢ ዝብላ ዘሎ ኣብዚኣ? ያ፣ ብኢኮኖሚ ክትበኣስ ናይ ግድን እዩ። ብቁጠባ ናተይ ክዓቢ፣ ናትካ ክዓቢ፣ ናይ መንሽሙ ክዓቢ፣ እዚ ዘሎ እዩ። ኣብ ሃገራት ዘሎ እዩ። ኣብ ሃገራት ኣይኮነን፣ ወላ ኣብ ውልቀ ሰባት ዘሎ እዩ። ያ፣ ይዝከረኒ ናይ like, you know, እቲ ኢንፍሌሽን ኣክት ይብል ትራምፕ ዘውፅኦ፣ ሶሪ፣ ባይደን ገንዘብ ዘሕልፎ ከባቢ 5 ቢልዮን ዶላር ምስ ቻይና ንምውድዳር ዘምፅኦ ገንዘብ ነይሩ ማለት እዩ። ሽዑ ፕሪንት ዝኾነ ገንዘብ እዩ። ምስ ቻይና ንምውድዳር። ኦኬ፣ ቻይና ትዓብላ ቁጠባ፣ ቻይና ንኣሜሪካ ክትበልፃ ይብላን። ሲምፕል። ናይ መንግስቲ ኣሜሪካ ከምኣ እዩ ዝብልዎ ዘሎ። ኦራይት፣ መንግስቲ ቻይና ከዓ እንታይ እያ ዝብል ዘላ ማለት እዩ? ያ፣ ኣነ ከዓ ክሓልፍ ኣለኒ፣ ክመፅእ ኣለኒ ማለት እዩ። እዚ ድሓን ነቲ መን ክትዓቢ ትኽእል ንመፃኢ ክንገድፎ ኢና መጨረሻ። እዚ ከዓ ቢዝነስ ሳይክል እዩ ኣሕዋት፣ ነገራት ሳይክልስ እዩ። እዚ ሕጂ ኣሜሪካ ከም ፍልጥቲ ኮይና ዘላ፣ ትማሊ ኣብ ኤውሮጳ ነይሩ፣ ኣብ ካልእ ነይሩ። እዚ ከዓ ኣሜሪካ ትሕዞ ማለት ፎርኤቨር ማለት ኣይኮነን። ድሕሪ 20 ዓመት፣ ድሕሪ 10 ዓመት፣ ድሕሪ ገለ ዓመት ናብ ቻይና ክኸይድ ይኽእል እዩ። ካብ ቻይና ብዓብዪ እቲ ክሪፕቶ ካረንሲ ዝበሃሉን ቢትኮይን እውን ይሕዞ ክሳብ ዝሃለዎ ምናልባት ኣስጋእ ኣሎ። ድሕሪኡ መፂኡ እውን፣ I don't know፣ ናብ ኣፍሪቃ እኳ ክንብል ክብድ ክብለና እዩ። ድሕሪ ክንደይ ዓመት ከዓ ናብ ኣፍሪቃ ክኸይድ ይኽእል እዩ። እዚ ግን ንነዊሕ ግዜ ዶላር ወይ ከዓ USA ሪዘርቭ እዩ ነይሩ። ዓለማዊ ብናይ ዶላር እያ ትንቀሳቐስ ዘላ ዓለምና ማለት እዩ። ሕጂ ብሪክስ ፈጢረን፣ በዓል ቻይና፣ በዓል ራሻ፣ በዓል ህንዲ፣ ሳውዝ ኣፍሪቃ ዘለወን ብሪክስ ኮይና ኢለን ኣብ ሳውዝ ኣፍሪቃ ዋላ ኢትዮጵያ እውን ምስአን ተሓዊሳ ኣላ። ኦኬ፣ ያ፣ we don't want ናይ ዶላር ወይ ከዓ ዶላር ኣይንጥቀምን ኢለን ዘምፅኦ ዘለዋ ሜላታት ብዙሕ ኣሎ። ኦኬ፣ ነዚ that's why ኢሳያስ ኣብ ራሻ ከይዱ ጎስጓስ ዝገብረሉ ነቲ ናይ በዓል ብሪክስ፣ that's the words ኣንፃር ኣሜሪካ ናይ ምኻድ ማለት እዩ። ስድሓን ከመይ ኢሉ ይኸይድ፣ እንታይ ይመፅእ፣ እቲ ቁጠባ ክመርሓና እዩ። So ንቀፃሊ ንሪኦ እዩ። ድሓን ኣፕዴት እንዳገበርናዮ ክንከይድና። ሕጂ ግን እቲ ፖይንት እንታይ እዩ? ኦኬ፣ ሕራይ ንምንታይ እዩ ውድድር ኣሎ ዶ? የስ፣ ብቴክኖሎጂ ዝኾነ ምህዞ መን? ኣሜሪካ። ኣሜሪካ ናምበር ዋን ንፈልጥ ኢና። ብሌበር ብጉልበት ቻይና is ቁፅሪ ሓደ፣ ልዕሊ ሓደ ነጥቢ ገለመለ ቢልዮን፣ ልዕሊ 1.34 ቢልዮን ህዝቢ ኣለዋ። ኣብ ሓንቲ ኢኮኖሚ ከዓ ጉልበት ተሊካ ከዓ ኣገዳሲ፣ ጉልበትን ምህዞን ቴክኖሎጂን ማለት እዩ። ኦኬ፣ ጉልበት ክህልዋ ክእል እዩ ቻይና፣ ሞር ምህዞ ካብ በዓል USA ኣሎ። ሞር ከዓ ዝኾነ፣ you know፣ እዚ ኩሉ ትሪእዎ ዘለኹም ቴክኖሎጂ ከዓ ዝበለፀ ካብ በዓል USA ኣሎ። እዚ ሕጂ ሒዛቶ ዘላ USA ፅባሕ ንግሆ ቻይና ክትሕዞ እያ እንተልካኒ፣ ያ፣ ክኸውን ይኽእል እዩ። Of course, yes፣ ክመፅእ ይኽእል እዩ። It doesn't mean ኣይመፅእን ኣይኮነን። ዋል ህንዲ እውን ትመፅእ ኣላ። ህንዲ እውን እኮ መበል ሳልሳይ ደረጃ፣ መበል ራብዓይ ደረጃ በፂሓ ኣላ። ህንዲ እውን እኮ ክትወስዶ ትኽእል እያ ድሕሪኡ እውን። So እዚ ቢዝነስ ሳይክል እዩ። ኣፕ ኣሎ፣ ዳውን ኣሎ። ግን so እንታይ ኢና ንብል ዘለና ኣብዚኣ? እታ ዘመሓላልፋ ዘሎ ኢሳያስ ክንሰምዓ ማለት እዩ። ከምዚ ዝበለ ሓደገኛ ቅኒት ኣእምሮ ኣብ ዓለማዊ መድረኽ ከስዕቦ ዝኽእል ቅልውላው ከኣ ንእሽቶ ኣይኮነን። እዚ no matter what, very true ማለት ኢኮኖሚካሊ ፋይት እዩ ኣሕዋት። ኩሉ ሻዕ ራሻ ስለምንታይ እያ ምስ ኮርያ፣ ሶሪ፣ ራሻ ምስ ዩክሬን ትበኣስ ዘላ? Why? ፊልድ መሬት፣ right? ሓደ ዓብዪ መሬት ኣሎ። መሬት ንምውሳድ እዩ። እዚ ቁጠባዊ ጠቕሚ እዩ። እቲ ባእሲ ክህሉ ኣይነበረን ዶ ነይርዎ ዶ? ንሱ ካልእ ሕቶ እዩ። ነቶም ፖለቲካ ኣናላይዝ ዝገብሩ ንዖም ክንገድፎ ንኽእል ኢና። ሓደ ነገር ግን እንታይ እዩ ዘበኣሰካ? ኢኮኖሚ። That's what it is። ሕጂ እቲ ናተይ ሞስት ስክፍታ ዘለውን ኣብዚ ንሪኦ ወላ ንኸዶ ዳግማይ ከይንዕንቀፍ። ዳግማይ ክብል ከለኹ፣ ኦኬ፣ ክመፁ ከለዉ ገድሊ ነይሩ፣ ካልእ ነይሩ፣ ካልእ ነይሩ። ኦኬ፣ ብዛዕባ ኢኮኖሚ ሓንቲ ቅንጣብ ነገር ከይሓዙ እዮም መፅኦም፣ ፕላን ከይሓዙ፣ ካልእ ውጥናት ከይሓዙ እዮም መፅኦም። ሕጂ እውን the same style ንኸይድ ኣለና። ኦኬ፣ ሶሪ፣ ንእሽተይ ካብኡ ኣቲና ኣላ መስለኒ። The same style ንኸይድ ኣለና። ፖለቲካን ቁጠባን ብሓንሳብ እንድሕር ዘይገርካዮ፣ you gonna be failed። ጽባሕ ንግሆ ሽግር ክፍጠር ይኽእል እዩ። እዚ ግን ክልቲኡ ማዕረ ማዕረ እንዳኾነ ዝኸይድ ክልተ ነገር እዩ። እቲ ሓደ ካብ ሓደ ዝሓይሽ እዩ። እቶም ፖለቲካ ዝመርሑኻ ብዛዕባ እቲ ቁጠባ ኣዝዮም ክደፍእሉ ኣለዎም፣ ኣዝዮም ብዛዕባኡ ክዛረቡ ኣለዎም። ታይና ስለምንታይ ጎፋንድሚ ኩሉ ሻዕ ነውፅእ ኣለና? ቁጠባ፣ ገንዘብ፣ ራይት? ገንዘብ ኣገዳሲ ሰብ ዝኾነ። ስለዚ ገንዘብ ናምበር ዋን ኣገዳሲ እዩ። በቃ ገንዘብ ይቕልሰካ፣ ገንዘብ ይኣልየካ፣ ገንዘብ ማለት ብገንዘብ ኢኻ ትንቀሳቐስ ማለት እዩ። ሶ ያ እንዳፈራህኩ እንዲ ኣሕዋት ናብቲ ካይኣቱ ብዚ ሓበሻ ኤዱኬሽን ቁሩብ ንእሽተይ ፅቕጥጥ ስለ ዝገብር እየ ነብሰይ ቁሩብ ፅቕጥጥ ከብላ ደሊ ማለት እዩ። ስለዚ we have to go both ways together። ኣብቲ ናፅነት ዘለዎ ኣብቲ ካልእ ቦታና ክንዛረቦ ከለና እዚ ዓዊልና ኢና ንዛረበሉ ማለት እዩ። So let's move forward. ልዕሊ 30 ትሪልዮን ዕዳ ዘለዋ ኣሜሪካ ኣስታት ርብዒ ካብኡ ብቻይና ትእወዶ እዩ። Here you go. That's the true. Okay. That's not true, actually. I hope እዛ ቪድዮ እዚኣ ናብኡ ትበፅሕ ማለት እዩ። He know that. ይፈልጦ እዩ እውን ብሓፂሩ። ንምትላል ተዘይኮይኑ እምበር እዚ ጠፊእዎ ማለት ኣይኮነን። ልዕሊ 30 ትሪልዮን ዘለዋ USA። ኦኬ፣ ልዕሊ 30 ትሪልዮን ጥራሕ ኣይኮነ ዘለዋ USA። By the way ክነግረካ ልዕሊ 30 እዩ። Of course 34፣ ከባቢ 35 እውን ይኸይድ ኣሎ ሕጂ። It's a big debt። ዓብዪ ዕዳ ኣለና። ቻይና ሓደ ርብዒ ትውንን ኣላ ብለና ኣሎ። ዋ፣ ቻይና ኦልሞስት እንድሕር 34 መቒልኩሞ ንኣርባዕተ ርብዒ ንበሎ፣ 8.5 ትሪልዮን ትውንን። No, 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 no. Completely wrong. Alright, let's ንወዳእያ ናብቲ ሶርስ ከምፅእ እየ። ሓሶት፣ ቅንዕቲ መልሲ፣ ቅንዕቲ ዘይኮነት መግለፂ ማለት እዩ። ኣፍሪቃን ኩነት ኣስታት ርብዒ ካብኡ ብቻይና ትእወዶ እዩ። ልዕሊ 30 ትሪልዮን ዕዳ ዘለዋ ኣሜሪካ ኣስታት ርብዒ ካብኡ ብቻይና ትእወዶ እዩ። ኣይ፣ እሳታ ነጥቢ ንዓ ኤፒክ ክገብር ደልየ። ካልእ ኦፍ ኮርስ ብዙሕ ኣሎ። ድሓን ካልእ ነቶም ተንተንቲ ፖለቲካ ክንገድፎ ኢና ማለት ነዛ ነጥቢ እዚኣ ጥራሕ እየ ሒዘ ክመፅእ ደልየ ኣነ። ልዕሊ 30 ትሪልዮን ዘለዋ USA ዕዳ ካብኡ ኣስታት ርብዒሲ ብቻይና ትእወዶ እዩ። Okay, let's prove ourselves ኣሕዋት። ፕሩፍ ኢና ክንገብር ሕጂ፣ ናብኡ ኢና ክንመፅእ ማለት እዩ። Is this true? Technically true ኣይኮነን። እዚ ቅኑዕ ኣይኮነን ኢና ንብል ዘለና። ናብ ሶርስና ንኸይድ፣ ንቐፅል ማለት እዩ። እንታይ እዩ እቲ መደብ? እንታይ እዩ እቲ ዕላማ? እሶ ፖለቲካሊ ባእሲ፣ ኢኮኖሚካሊ ባእሲ ከም ዘሎ ንፈልጥ ኢና፣ ግን እንታይ እቲ ዕላማ ነዚ ንምባል ማለት እዩ? ማዕረ ክንዱ ንኣሜሪካ ኣፀሊምካ እንታይ ምባል? መጀመርያ እቲ ቦንድ ዝበሃል ንእሽተይ ክገልፅ ኣሕዋት። እቲ ዕዳ ዝበሃል እንታይ እዩ? ልዕሊ 34 ትሪልዮን ዕዳ ኣለዋ USA። Yes, of course። እዚ ልዕሊ 34 ትሪልዮን ዘለዋ ዕዳ ከዓ ሓደ ሰብ እንካ ገንዘብ ኣለቅሓኒ ኣይኮነትን ትብለካ USA። ገንዘብ ኣለቅሓኒ ኣይኮነትን ትብለካ። ንዕ ቻይና ንዕ ለምንለይ፣ ንዕ ጃፓን ሃብኒ፣ ንዕ whatever ዩናይትድ ስቴትስ ሃብኒ ኣይኮነትን ትብለካ ኣሜሪካ። ከምኡ ኣይኮነትን። ከምኡ ኣይኮነን። እቲ ዕዳ ቦንድ እዩ ዝበሃል። ንሱ ቦንድ ንሱ እንታይ እያ ትገብር መሲልኩም? ንሕና ኣብ ዝሓለፈ ቪድዮ ገሊፀ ነይረ ኣሕዋት፣ ምናልባት ንሕና ኣሜሪካ ነእትዎ ገንዘብ ከባቢ 5 ትሪልዮን እዩ። ንሕና ወፃኢ ንገብሮ ከባቢ 7 ትሪልዮን እዩ። ኦኬ፣ ንሕና እንድሕር ኣታዊና 5 ትሪልዮን ኮይኑ ወፃኢና ከዓ ከባቢ 7 ትሪልዮን እንድሕር ኮይኑ 2 ትሪልዮን ገንዘብ የድልየና። ነዚ 2 ትሪልዮን ንምርካብ ቦንድ ኢና እሹ ንገብር ኣሕዋት። ትሬጀሪ ቦንድስ፣ ጋቨርንመንት ቦንድ እዩ እሹ ዝገብር። ነቲ ቦንድ ሓደ ኢንቨስተር፣ ውልቀ ሰባት፣ ንኣብነት ኣብዚ ዘለኹም ኩለኹም ትከታተሉ ንበሎም፣ ኣብ ኤውሮጳ ዘሎ ንበሎ፣ ኣብ ኣሜሪካ ዘሎ ንበሎ፣ ኣብ ዝኾነ ዓዲ ዘሎ ኮይኑ ነቲ እሹ ዝገበረቶ ቦንድ ንልቃሕ ሰባት፣ ምክንያቱ 2 ትሪልዮን ሓፂርዋ ስለ ዘሎ ብሕጊ ዴብት ሴሊንግ ዝበሃል ኣሎ። እቶም ኮንግረስ ብሓበራ ሴኔተር ኤንድ ሃውስ ኮይኖም የሕልፍዎ። ኦኬ፣ ባጀትና ነዚ ዓመት እዚ ክንድዚ ክንውስኽ ኢና፣ 2 ትሪልዮን ንበላ ድሓን፣ እታ ቁፅሪ ክጥዕመልና። ነተን 2 ትሪልዮን ንክውስኻ እንድሕር ኮይነን እንታይ ይገብሩ ሽዑ? ቦንድ እዮም እሹ ዝገብሩ። እቲ ቦንድ እሹ ዝገብርዎ ኢንቨስተርስ ንምዕዳም እዩ፣ ኣውፈርቲ ንምዕዳም እዩ። እቶም ኣውፈርቲ ከይዶም ነቲ ቦንድ ይገዝኡ። ነቲ ቦንድ ፔፐር ኢኻ ትወሃብ፣ ንዕኡ ይገዝእዎ። ንዕኡ ምግዛእ ማለት ንስኻ ገንዘብካ ኣብኦም ኢንቨስት ጌርካ ኣለኻ፣ ኣብ ናይ USA ቦንድ ማለት እዩ። ስለዚ እቲ ንስኻ ዝሃብካዮም ገንዘብ ከም ልቃሕ ኮይኑ፣ ንሶም ከዓ እቲ ዘድልዮም ዕዳታት ዘለዎም ከዓ ይኸፍሉ USA። So ቻይና፣ ጃፓን፣ UK፣ ኮታስ ቁፅሪ ኣለዎም ከርእየኩም እየ። ኩለን ከምኡ እየን ዝገብራ። ኢንቨስት እየን ዝገብራ ዘለዋ ኣብ ናይ USA ቦንድ። ይገዝኣ እየን ዘለዋ ነቲ ትሬጀሪ፣ my friend። ኣለቅሓኒ ቻይና ኣይኮንካን ትብሎ ዘለኻ። No, you are not saying that። ኣለቅሓኒ ክትብሎ ትኽእል ኢኻ እኮ ንስኻ፣ ብዓድና ንፈልጦ ኢና እኮ፣ ወዲ ሓወቦይ ገንዘብ ኣለቅሓኒ ትብሎ፣ right? ኣነ ቢዝነስ ከውፅእ ደለ ገንዘብ ኣለቅሓኒ ዝብሎ። ኦፍ ኮርስ ሾርት ኢኻ ትኾን ዘላ። ቴክኒካሊ ምልቃሕ እዩ እቲ ገንዘብ። ኖ፣ ከምኡ ግን ኣይኮነን። ኣነ እዚ ኣለኒ ቦንድ ከምዚ ገይረ ኣለኹ፣ ወለድ ክንዲ ዝኸፍለኩም ይኽእል እየ፣ ዝኾነ ድሌት ዘለዎ ነዚ ይግዛእ እየ ዝብለካ እምበር ቻይና ንዑ ደው ኢሉ ንዑ ቻይና ግዝእለይ ወይ ከዓ ንስኻ ከምቲ ኣነ ክልቃሕ ንሓወይ ንወዲ ሓወቦይ ዝብሎ ከምኡ ኣይኮነን። ቦንድ 5% ክኸፍለኩም እየ ኣነ፣ ንህለኩም ቦንድ ግዝእ ይበሃል። ስለዚ ሰባት፣ ውልቀ ሰባት፣ ኮርፖሬሽን፣ ካምፓኒታት፣ ሃገራት ይገዝኦ። ንምንታይ ይገዝኦ? እምነት ናይ USA ኢኮኖሚ ቁጠባ ስለ ዘለወን። ሲምፕል። ስለዚ ናይ USA ቁጠባ እምነት እንድሕር ኣሊካ 5%፣ 6% ተመላሲ ሪተርን ስለ ዘለካ ነቲ ቦንድ ትገዝኦ። That is as a debt ትኸውን፣ as ዕዳ ይቁፀር ማለት እዩ። ስለምንታይ ቻይና ትገዝእ? ስለምንታይ ጃፓን ትገዝእ? ሞር ናምበር ዋን ሕጂ ጃፓን እያ ዘላ። እቲ ገንዘብ ራእይዎ፣ እቲ ዶላር ሪዘርቭ ዝበሃል ኣብዚ ሰዓት እዚ ናይ USA እዩ ዘሎ፣ ራይት? ንዕኡ ትሬድ ክትገብር እንድሕር ኮንካ፣ ክትለዋወጥ እንድሕር ኮንካ፣ ዘይቲ ክትገዝእ ድዩ፣ ኦይል ክትገዝእ ድዩ፣ ዓለማዊ ንግዲ ንክትለዋወጥ እንድሕር ኮንካ ዶላር ትጥቀም። ስለዚ ዶላር ንክትጥቀም ካይፈተኻ ናብቲ ቦንድ ትኣቱ። ሓደ። ካልኣይ ነገር ከዓ እቲ ናይ በዓል የን፣ ናይ በዓል ቻይና ገንዘብ ንበሎ፣ ንሳተን እንድሕር ቦንድ ናይ USA ወይ ከዓ ናይ USA ኢንቨስትመንት እንተልይወን ከዓ እቲ ሪሌሽንሽፕ ኣብኡ ይምስረት። ቫልዩ ይህልዎ እቲ ገንዘበን። ማለት እቲ ገንዘበን ኦኬ ይኸውን። ካብ ኢንፍሌሽን ካብ ካልእ በቃ ቁጠበአንስ ደሓን ይኸውን። That's two points። ክደግመለን ክልተ ነጥቢ ኣሕዋት። ሓደ ንትሬድ ንምልውዋጥ እየን ዝጥቀማሉ። በዓል ቻይና በል፣ በዓል ጃፓን በል፣ በዓል ዩናይትድ ኪንግደም በል፣ ንገንዘበን ንምልውዋጥ ብኡ ገይረን ንክጥቀማ፣ ናይ ዓለማዊ ንግዲ ማለት እንካን ሃባን ብዶላር ክሳብ ዝኾነ ሓደ ንሱ። ካልኣይ ነገር ከዓ ገንዘበን ቫልዩ ንክህልዎ፣ ገንዘበን ደሓን ዝኾነ ዓቕሚ ንክህልዎ፣ ርካሽ ንካይከውን ከዓ ነቲ ቦንድ ሒዛ። ሲምፕል። ወለደን ዝወሃባ። We pay them። ልዕሊ 1 ትሪልዮን ዓመታዊ ንሕና ኢንተረስት USA ማለት፣ ንሕና ዝብል ዘለኹ USA ክሳብ ዘለኹ ንነብሰይ ኦፍ ኮርስ ኣሜሪካዊ እየ ማለት እዩ። Even though I'm Eritrean, I'm proud to be ወዲ ኤርትራዊ ማለት እዩ። ስለዚ ኣብ USA ክሳብ ዘለኹ I'm Eritrean American, you know that. So ንሳተን ንሕና ኢንተረስት ወይ ከዓ ወለድ ኢና ንኸፍለን። ኢንቨስት እየን ዝገብራ ኣብ ናህና ትረጀሪ ቦንድ። So how that? Is this like, I know ጠፊእዎ ኣይኮነን። Somehow ነቲ ዘሎ ግን ክታለል ይኽእል። ኦ፣ ዕዳ ኣለዋ እንድዩ። ዕዳ ትኸይድ እምበኣር እያ ንዓና። እምበኣር ናይ ቻይና ገንዘብ ልዕሊ ርብዒ። No, stop. That's not the right way. Okay, sorry፣ እንድሕር ቁሩብ ኣብ ካልእ ኣቲና። Okay, ከርእየኩም the truth. The truth, my friend. All right. So this is the website. ትሪእዋ ኣለኹም። ማለት ሓድሽ ሰርች ኣይገበርኩን። ናይ 2024 ሓዳሽ ኣይረኸብኩን። ኣኮርዲን መስከረም፣ ናይ መስከረም 2023 ትሪእዋ ኣለኹም። ከባቢ 33 ትሪልዮን ነይሩ፣ ሕጂ እኳ 34 ትሪልዮን ኣሎ ማለት እዩ። ሞስትሊ እቲ USA ደብት ዘሎ ዕዳ ናይ USA ዘሎ ገንዘብ ኣብ ብክልተ ነገር እዮም ዝብሉ ኣሕዋት። ክገልፃ ንሳ እንታይ እዩ? ቀዳማይ ጀነራል ፓብሊክ ዝበሃል ኣሎ። ካልኣይ ኢትሰልፍ ባዕላ USA ትውንኖ። ኦራይት፣ ባዕላ USA ዳርጋ 70% ናይቲ ዕዳ፣ ሶሪ፣ ባዕላ USA እያ ትውንኖ። ባዕላ ትዕደዮ ንሳ እያ። እቲ ጋቨርመንት በል፣ እቶም ፌደራልስ በል፣ እቶም ኮርፖሬሽን በል፣ እቶም ኢንቨስተርስ በል፣ USA ማለት። እቲ ከባቢ 30% ከዓ እቲ ካልእ ፎሬን ካውንትሪስ ማለት ካልእ በዓል ጃፓን፣ በዓል ቻይና፣ በዓል ገለ፣ እንደገና ከዓ ኢንቨስተርስ ውልቀ ሰባት ካብ ቻይና ክገዝእ ይኽእል እዩ፣ ካብ ጃፓን ክገዝእ ይኽእል እዩ፣ ወን ኮርፖሬሽን። So እቲ ገንዘብ ሞስትሊ መን እዩ ዝዕደዮ? ባዕላ USA ባዕላ ንባዕላ እያ። ኦራይት፣ እሳ እታ መግለፂ ማለት እዩ። ስዑ ናብታ ክመፃኩም ኣሕዋት፣ እዚኣ ራይዋ። Look this, how, look this. USA individuals and institution 47% ውልቃውያን USA ማለት ውልቀ ሰብ ከማይ ንበሎ ንኣብነት፣ ዋላ ዝኾነ USA ኣብዚ ዓዲ ዘሎ ካልእ ኢንስቲቱሽን ማለት ካምፓኒታት፣ ኮርፖሬሽናት 47% ይውንኑ። ፌደራል ሪዘርቭ ባዕሉ፣ ፌደራል ሪዘርቭ ከዓ ዝተረፈ ከዓ 15% ይውንን። ሶሻል ሴኩሪቲ ትረስት ፋንድ ከዓ፣ ናይ ሶሻል ሴኩሪቲ ከዓ ከባቢ 8.1 ይውንኖ ናይቲ ገንዘብ። ካልእ ናይ ሪታየርመንት ፋንድ ከዓ ከባቢ 4.1 ይውንኖ። ሶሪ፣ ከባቢ 3.4። Am I right? Yes. 1, 2, 8.1 ሶሻል ሴኩሪቲ። ሚሊታሪ ከዓ፣ ሚሊታሪ ሪታየርመንት ፋንድ ከዓ ከባቢ 4.1 ይውንን። እቲ ዕዳ ማለት ኢና ዘለና። ከባቢ 800 ቢልዮን ይኸውን ናይ ሚሊታሪ ወፃኢታት ኣለና። ከባቢ 700 800 ቢልዮን ይኸውን ናይ ሶሻል ሴኩሪቲ እውን ኣለና። እዚ 8.1 ፐርሰንት። እዚ ኩሉ ኣብ ባዕላ እዩ፣ ናይ ባዕላ እዩ፣ ናይ ባዕላ ቦንድ እዩ። ኩሉ ራይዎ። ጃፓን ጀሚርና ኣለና። ቁፅሪ ሓደ ትውንን ወይ ከዓ ቦንድ ናይ USA ትውንን ወይ ከዓ ደሓን ዕዳ እውን ክንብላ ንኽእልና፣ ዕዳ ዘለዋ 3.4 ፐርሰንት ጃፓን እያ ቁፅሪ ሓደ። ድሕሪኡ ቻይና 3.0 ፐርሰንት፣ ድሕሪኡ ቤልጅየም 2.9፣ ድሕሪኡ ዩናይትድ ኪንግዶም 2.1 ፐርሰንት። ካልእ ኣዘርስ ብዙሓት ኣለዋ፣ 11.2። ቻይና 3.0 ፐርሰንት እያ ዕዳ ዘለዋ ኣብ ናይ USA። My friend, look at that. ብናምበርስ 797 ቢልዮን ዶላር ናይ USA ትሬጀሪ ሴኩሪቲ ቻይና ገዚኣ ኣላ፣ ኢንቨስት ገይራ ኣላ። Let me say this word. ቻይናስ ኢንቨስት እያ ገይራ ዘላ። ብ2000 ዓመተ ምህረት 1.1 ቢልዮን ጥራሕ እያ ኢንቨስት ገይራ ነይራ። ሕጂ ግን 797 ቢልዮን ኢንቨስት ገይራ ኣላ። ነዚ ኢንቨስት ገይራቶ ዘላ ወለድ ትኸፍላ እያ። ትሬጀሪ ሴኩሪቲ ሕጂ ከባቢ maybe 4 5 ፐርሰንት ወለድ ትኸፍል። ቻይናስ ኢንቨስት እያ ገይራ ዘላ ኣብ ናይ USA። እንድሕር ብከምዚ ርኢኹሞ ራይዋ። All others ማለት ኩለን ተን ካልእ ተን ኣብዚ ዘይጥቀሳ ማለት እዩ፣ 1.3 ትሪልዮን ኣለወን። ጃፓን እቲ ዝለዓለ 1.1 ትሪልዮን ዘለዋ፣ ቻይና 797፣ ዩናይትድ ኪንግዶም 753 ቢልዮን። እንዳቐፀልካ እንዳቐፀልካ ትኸይድ። So they are investing in USA Treasury bond. Why ንዝብል ሕቶ፣ መጀመርያ እቲ ኮንትሮል ናተን ካረንሲ ቫልዩ ንክህልዎ፣ ናይ ገንዘበንሲ ደሓን ንክኸውን ኣብኡ ኢንቨስት ይገብራ ኣለዋ ሓደ። ካልኣይ ነገር ከዓ ትሬድ ንክገብራ። ዕዳ ኣለዋ ዶ USA? የስ ኣለዋ። ዕዳ ኣለዋ ዶ ቻይና? የስ ኣለዋ። ዕዳ ኣለዋ ዶ ጃፓን? የስ ኣለዋ። Everybody has it. ግን ሞስት ዕዳ ናይ USA ባዕላ እያ ትውንኖ፣ ናብ ባዕላ እዩ። ፌደራልስ ርኢኹሞ ኹም ኣብዚ። እዚ ኩሉ ናታ እዩ ንህለኩም ብምሉእ ብዓብዩ። እዚ ንህለ፣ እዚ ንህለ፣ ክሳብ እዚ ንህለኩም ናታ እዩ። ራይዋ። ኦልሞስት እዚአን ተደሚርናየን 3.4 ናይ ጃፓን 3 ፐርሰንት፣ እነን እዚአን ኩለን ተደሚርናየን ኦልሞስት 22 ፐርሰንት ጥራሕ እየ ኣብ ሰዓት እዚ ናይ ደገ። So this is in general how bonds work ማለት እዩ። ኣብኡ ከለኹ ክልክማ ኣላ ድያ እዚኣ? ኣየላን። ቦንድ ብከምዚ ይሰርሕ ማለት እሺ ይገብር ማለት እንታይ ኢና ንገብር ዘለና? እሳቶም ከምኡ ዝበልና ገንዘብ ደልዮም፣ መንግስቲ ኣሜሪካ ገንዘብ ደልዩ ይዕሽግ፣ ወረቀት የዳሉ፣ ሰርቲፊኬት የዳሉ። ካልእ ኢንቨስተር ከይዱ ኦኬ ክንዲ ዝወለድ ክበካ ኣነ እሞ ንዓ ግዛዮ። That's it. We invest. Everybody invest ይገብር ኣብዚ ዓዲ። ቦንድ ንገዝእ እኮ ውልቀ ሰባት እውን ክንገዝእ ኢና፣ ኢንቨስተርስ። That's what ቻይና እውን ንስ እያ ትገብር። Nothing else, my friend. What is this like? Well, ክንደዚ ፐርሰንት እውን? No, I didn't see any. Did you see it? No. 3.0 ፐርሰንት፣ 797 ቢልዮን ቻይና። That's how bonds work. So ዕዳ ከዓ ዘይኮነስ ኢንቨስት እያ ገይራ ዘላ። እዚ ክብል ከለኹ ግን እቲ ሓደ ሓደ ኣሎ ነጥቢታት ዝዛረቦ ዝነበረ እውን ያ ፅባሕ ንግሆ እዚ ቁጠባ እዚ መን እያ ካልአይቲ፣ መን እያ ሕጂ ትስዕብ? ኣብ በዓል UK ነይሩ፣ ፈረንሳ ነይራ፣ ንንውሕ ዝበለት ከማን USA እያ ሒዛቶ ዘላ። By the way እዚ ካብ USA ክኸይድ እንተልኩምኒ የስ ክኸይድ ይኽእል እዩ። Maybe ቻይና ክትወስዶ ትኽእል እያ፣ ድሕሪኡ ህንዲ ክትመፅእ ትኽእል እያ። እዚ like ናይ ዓለማዊ ስትሮንግ ኮይኑ ዘሎ ወይ ከዓ ዶላር ሪዘርቭ ናምበር ዋን ዝበሃል ማለት እዩ። So this is ግን ቁጠባ is number one fight ኣብ ፖለቲክስ ማለት እዩ። ፖለቲካውያን ነዚ ቁጠባ እዮም ዝሰርሑ። Like this. So you prove yourself ኣሕዋት። 3.0% እያ ትውንን ቻይና፣ 797 ቢልዮን only። ንሕና ግን 34 ትሪልዮን ዕዳ እዩ ዘለና። ዕዳና ግን ኣብ መንጎ ናይ ኣብ ውሽጢ USA እዩ። ያ ብደገ ኢንቨስተርስ ዝገዝእዎ ኣለዉ። They just paid interest bill። ቻይና ሕጂ ክሸጦ ትኽእል right away. Look this point ሕዝኒ ኣሕዋት። ሕጂ ቻይና እንድሕር ደላ ኣብዛ ሰዓት እዚኣ ነዚ ዕዳ እዚ ክሸጦ ትኽእል እያ right now. Simple. Alright, of course ኣብ ናይ ቁጠባ ናይ ኣሜሪካ ፅልዋ ፈጥሩ። Yeah, of course ከባቢ 797 ቢልዮን ብሓንሳብ ክሸጦ ከላ እዚ ቦንድ እዚ ያ ፕሬሸር ክፈጥር ይኽእል እዩ፣ ፀቕጠት ክፈጥር ይኽእል እዩ ናይ ቁጠባ ናይ ኣሜሪካ። ግን ያ እቲ ሪሌሽንሽፕ እንድሕር ከተቋርፆ ደልያ ከተቋርፆ ትኽእል ኢኹም ጌራ ንኣብነት ማለት ኢና ንብል ዘለና። So by the way ድሓን ናይ ቻይና እውን ሕጂ እውን እንታይ ትገብር ኣላ ምስ ዘን ብሪክስ መፅያ፣ ካልእ ቪድዮ እንዲ ካልእ ስርዓት ሒዝዎ ዝመፅእ ቁሩብ እዛ ናይ ኢሳያስ ንምግላፅ እየ መፅየ እሞ። So ዓቕሚ ተረኺብና ፅባሕ ንግሆ እውን ኣዚ ኤርትራ እንድሕር ማዕቢልና ኣቢልና እውን ናይ ትሬጀሪ ቦንድስ ኣዛ ጋቨርመንት እዩ ዘሎ፣ ብውልቀ ሰብ ኣይኮን ዘሎ፣ ኣዛ ጋቨርመንት እውን ክንገዝኦ ንኽእል፣ maybe ክንቅፅል ንኽእል ካብኡ ማለት እዩ። Thanks ኣሕዋት፣ ሰሰናይ ንዓኹም። ኣብ ናይ ፅባሕ ዘሎ ቪድዮ የራኽበና። ሕጂ እውን ድሕሪ ሕጂ እውን ኣሕዋት ከም ከቢድ ጌርኩም ኣይትሰድዎ፣ ናይ ግድን እዩ ገለ ፖለቲካ ክኣትዎ። ዋላ ሓበሻ ኤዱኬሽን እንዲ ሕጂ ብዙሓት ኮመንት ክትገብርኹም ኤዱኬሽን እንዳበልካ ፖለቲካ ኣቲኻሉ ገለ መለ ኢልኩም ብዙሓት ትዛረበኹም እሞ። So this is how technically works ማለት እዩ። ከምኡ ክሳብ ዝኾነ ቁሩብ ክንቁጣዕ የብልናን። Yeah, thank you. Yeah, I'll see you guys. Thank you so much.